Hello, today is day 8 and we're gonna see simple future tense in our today's video. Okay guys, ሎማዓንቲ ሻምናይ መዓልቲ እዩ and ብዛዕባ simple future tense ክንርኢ ኢና ማለት እዩ። ብጣዕሚ ኣገዳሲ ዓይነት ካብተን 12 ዝበልኩኹም ኣገዳሲ እዩ ማለት እዩ። ስለዚ ናይ ሎማዓንቲ ቪድዮ ጽቡቅ ጌርና ንምንታይ ንጥቀመሉ፣ መኣስ ንጥቀመሉ፣ ኣበይ ንጥቀመሉ ጽቡቅ ጌርና ኩሉ ነገር ክንርኢ ኢና። ስለዚ without any further ado ናብኡ ከብለኩም። ኦኬ፣ መጀመርታ simple future tense ንምንታይ ኢና ንጥቀመሉ ክንርኢ ኢና ማለት እዩ። ኦኬ፣ so ንምንታይ መስለኩም simple future tense ንጥቀመሉ? ሓደ ነገር ኣብ መጻኢ ዘጋጥም ነገር ንምግላጽ እዩ። ኦኬ፣ so ስለዚ ብዙሕ ዓይነታት ጥቕምታት ኣለዎ። ካብኣቶም ግን እዚኦም ክንጠቅስ ኢና ሕጂ። ኦኬ፣ ከም ትሪእዎም ዘለኹም ቀዳማይ ጥቕሙ ናይ simple future tense prediction ወይ ድማ ግምት ንምሃብ ብዛዕባ መጻኢ ማለት እዩ። ካልኣይ spontaneous decisions ወይ ድማ ዝኾነ ቀጥታዊ ዝኾነ ውሳኔ ንምውሳን፣ ፕሮሚስ ንምግባር። ፕሮሚስ ማለት ከምዚ እንታይ ዝበሃል መብጽዓ ምግባር ገለ ማለት እዩ። ከምዚ ክገብር እየ፣ ከምዚ ክገብረልካ እየ ገለ ኢልካ ማለት እዩ። ከምኡውን ዊሊንግነስ እውን ክንውስኸላ ንኽእል ኢና ማለት እዩ። ዊሊንግነስ ከዓኒ ናትና ድሌታት ክንገብሮ ንደሊ፣ ከምዚ ክገብር እየ ገለ ኢልና ንምግላጽ simple future tense ኢና ንጥቀም። ከምኡውን ዘይንደልዮ ነገራት እውን ተመሳሳሊ unwillingness ንምግላጽ simple future tense ንጥቀም። ካልእ offers ወይ ድማ ዝኾነ ኣቕርቦት ማለት እዩ። ንሰባት ዕድመ ክንቦም ከለና ክኸውን ይኽእል። እንታይ ንጥቀም? Simple future tense። Future facts፣ ኣብ መጻኢ ዝመጹ ሓቅታት ንምግላጽ እውን እንታይ ንጥቀም? Simple future tense። ካልእ መንገዲ እውን plans ወይ ድማ ናትና ውጥናትና ንምንጋር simple future tense ንጥቀም። ስለዚ እዞም ኩሎም እንድሕር ደኣ ክንገልጸሎም ንኽእል ኮይና ብጣዕሚ ኣገዳሲ እዩ ማለት እዩ። ስለዚ ሕጂ መጀመርያ እስኪ ብዛዕባ እቲ ስትራክቸር ንርአ ማለት እዩ። ከመይ ኢሉ እዩ ኸ ዝቐውም ዝብል ማለት እዩ። ብኽልተ መንገዲ ክንገልጾ ንኽእል። ሓደ ከምዚ ትሪእዎ ዘለኹም ኣብዚ will ከምኡ ድማ be going to ተጠቂምና ክንገልጽ ንኽእል ኢና። ኦኬ፣ so መጀመርታ ከምዚ ትሪእዎ ዘለኹም በዓል ቤት ኣለና ኣብዚ ሳብጀክት ማለት እዩ። ድሕሪኡ will plus base verb። Base verb ኣብ ዝሓለፈ ከም ዝገለጽናዮ እቲ ናይ መጀመርያ ወይ ድማ መሰረታዊ ዝኾነ ግሲ እዩ። ከምኡውን subject plus be going to plus base verb ክንጥቀም ንኽእል ኢና። Be going to ማለት verb to be ዝበሃሉ ኣሎ። Verb to be ዝበሃሉ በዓል መን እዮም እንድሕር ደኣ ኢልና ኣብዚ ሕጂ ንሪኦም am፣ is፣ are እዮም ክኾኑ ማለት እዩ። ኣብ ናይ ሎማዓንቲ ንሪኦም ካልኦት ኣለዉ፣ ግን ንሎማዓንቲ ንሪኦም እዞም ሰለስተ እዮም። ስለዚ ሳብጀክት ኢልና በዓል ቤት ኢልና ድሕሩ be going to ወይ ድማ am፣ is፣ are ካብኣቶም ሓደ ወሲድና going to ወሲኽና base verb ንጥቀም። ስለዚ ብኸምዚ መንገዲ ከነቐውም ንኽእል ኢና። ስለዚ እንታይ ኢልና future tense ወይ ድማ simple future tense ከነቐውም ከለና ናይ መጀመርያ ዘድልየና ሳብጀክት ኢልና፣ ድሕሪኡ ኻኒ will፣ ድሕሪኡ base verb ኣለና ማለት እዩ። ወይ ድማ verb one ክንብል ንኽእል ማለት እዩ። እዚኣ እታ ቀዳመይቲ መንገዲ እያ። ካልኣይቲ መንገዲ ድማ ሳብጀክት በዓል ቤት plus going to plus verb one ማለት እዩ። ሕጂ ብዚ ክተስተብህልሉ ዘለኩም ቅድሚ going to እንታይ እንታይ ከነቐምጥ ኢና? Am፣ is፣ are። እዞም ሰለስተ ኣገደስቲ እዮም። ስለዚ እዚኦም ክንጥቀመሎም ኢና። እስኪ ንኺድ ብሓንሳብ ኮይንና ንርኣዮ። ቅድሚኡ ግን ኣብዚ ትሪእዎም ዘለኹም እዚኦም time indicators ክንብሎም ግዜ ዝገልጹልና እዮም። ንኣብነት tomorrow ጽባሕ፣ next week፣ soon፣ in the future፣ I think፣ probably ክንብል ከለና እዚኦም ንምንታይ እዮም ዝጠቕሙና እንተኢልና ብዛዕባ መጻኢ ክንዛረብ ከለና እዩ። ጽባሕ ክንብል ከለና ብዛዕባ መጻኢ ንዛረብ ኣለና። Next week ክንብል ከለና ብዛዕባ ዝመጽእ ሰሙን፣ soon ጽንሕ ኢሉ ዝመጽእ፣ in the future ኣብ መጻኢ፣ I think ከም ዝመስለኒ ክንብል ከለና ኦልሬዲ ዘይንፈልጦ ነገር ኣሎ ማለት እዩ። ብዛዕባ ሕሉፍ እውን ክንጥቀመሉ ንኽእል ኢና፣ ግን ንሕሉፍ ቀይርና ኢና። Probably ክንብል ከለና እውን ናትና ግምታት ክንህብ ከለና ማለት እዩ። ስለዚ እዚኦም እቶም ግዜ ዝገልጹልና መወዳእታ ዝመጹ እዮም ማለት እዩ። ኦኬ፣ ሕጂ እስኪ ክልቲኦም ከነወዳድሮም ንፈትን። Will and going to ብኽልተ መንገዲ ክንጥቀመሉ ከም ንኽእል ተዛሪብና። መኣስ ኢና will ንጥቀም፣ መኣስ ኢና ኸ going to ንጥቀም ብሓንሳብ ኮይንና ንርአ። መጀመርታ will ንጥቀመሉ spontaneous decisions ወይ ድማ እንዳተዛረብና ከለና ዝመፀና ውሳኔታት ንምግላፅ will ንጥቀም። ከምኡ ድማ predict ንምግባር፣ ግምት ንምሃብ፣ ከም ዝበልኩም willingness ናትና ድሌታት ንምግላፅ ወይ ድማ ዘይንደልዮ ነገር ንምግላፅ will ንጥቀም ማለት እዩ። Going to ክኸውን ከሎ ግን pre-planned intentions ወይ ድማ ቅድሚ ሕጂ ዝመደብናዮ ነገር ክኸውን ከሎ going to ንጥቀም። Obvious evidence ንፁር ዝኾነ መርትዖ ክህልወና ከሎ going to ንጥቀም ማለት እዩ። ኦኬ፣ ስለዚ እቲ ፍሉይነት ከም ዝበልኩም will ክንጥቀም ከለና ብዛዕባ መጻኢ ኢና ንዛረብ ዘለና። ብዛዕባ ውጥን ክንዛረብ ንኽእል ኢና፣ ግን እቲ ውጥን ኣብቲ ንዛረበሉ ዘለና ግዜ ኮይንና ንውስኖ እንድሕር ደኣ ሃሊና will ንጥቀም ማለት እዩ። Going to ግን ኣቐዲምና ዝሓሰብናዮ፣ ኣቐዲምና ዝወጠንናዮ ወይ ድማ obvious evidence ግልፂ ዝኾነ መርትዖ ዘለዎ ነገር ንምግላፅ ኢና ንጥቀመሉ። ኦኬ፣ ስለዚ example እስከ ናይ ክልቲኦም ንርአ። ብ will መጀመርታ ንርአ። ንኣብነት I will go to the store እንድሕር ደኣ ኢለ፣ ያ ናብቲ ድኳን ክኸይድ እየ፣ ራይት? ስለዚ እንታይ ይብል ኣለኹ? ኣብዛ ሕጂ እዋን ዛረበላ ዘለኹ ኮይነ እየ ዝውስን ዘለኹ ከም ዝኸይድ። So I'm deciding right now to go to the store. ኣብዚ ሕጂ እዋን ኮይነ እየ ዝውስን ዘለኹ። ብኸምኡ ኸዓ will ተጠቂመ ማለት ከም ትሪእዎ ዘለኹም። Going to እንድሕር ደኣ ኸይድና ኸዓ I am going to visit my friend tomorrow. I am going to visit my friend tomorrow. ናብ ዓርከይ ጽባሕ ክኸይድ እየ፣ ንዓርከይ ጽባሕ ክበጽሖ እየ። ስለዚ ቀዲመ ዝወጠንክዎ፣ ቀዲመ ወጢነዮ ዝጸናሕኩ ነገር ስለ ዝኾነ going to ተጠቂመ ማለት እዩ። ሕጂ I am እዚኦም ትፈልጥዎም ኢኹም ኢለ ተስፋ ገብር። ንኣብነት I እንድሕር ደኣ ሃልዩ am ከም ዝወስድ፣ he እንድሕር ደኣ ሃልዩ፣ she እንድሕር ደኣ ሃልዩ፣ it እንድሕር ደኣ ሃልዩ ከዓኒ is ከም ዝወስዱ፣ you፣ we፣ they እዚኦም ከዓ are ከም ዝወስዱ። ኦኬ፣ እዚኦም ትፈልጥዎም ኢኹም። ስለዚ going to ክንጥቀም ከለና ኩሉ ግዜ I ክንብል ከለና am ንብል፣ you ክንብል ከለና are ኢልና ንቕጽል ማለት እዩ። ኦኬ፣ ስለዚ ከም ዝረኣናዮም ናይ ክልቲኦም ፍሉይነት ተረዲእና ክኾን ተስፋ ገብር። ሕጂ ናብ ሕቶታት ክንቅይሮም ከለና ከመይ ኢና ንገብር ምስ ንብል፣ ከም ዝትርእይዎ ዘለኹም ንኣብነት you will join us for dinner፣ ምሳና ሓቢርካ ወይ ክትሓብረና ኢኻ ኣብ ድራር እንድሕር ደኣ ኢለ፣ እዚኣ ሙሉእ ሓሳባት እያ። ናብ ሕቶ ክቕይራ ከለኹ ኸ እንታይ እየ ዝገብር ምስ ንብል፣ እዛ will ንቕድሚት የምጽኣ ማለት እዩ። ንቕድሚት ምስ ኣምጸኽዋ ኦሬዲ ሕቶ ኮይና ኣላ ማለት እዩ። ስለዚ ንኣብነት እንታይ ክንብል ንኽእል? Will you join us for dinner? እታ will ንቕድሚት ምስ ኣምጸኽዋ ናብ ሕቶ ተቐይራ ማለት እዩ። Will you join us for dinner? ብኸምዚ መንገዲ ናብ ሕቶ ክንቅይሮ ንኽእል። Going to ክኸውን ከሎ ኸ? ንኣብነት you are going to come to the party እንድሕር ደኣ ኢለ ናብ ሕቶ ንኽቕይራ እንታይ ይገብር? እዛ ትርእይዋ ዘለኹም are ንቕድሚት የምጽኣ ማለት እዩ። እንታይ ትኸውን? Are you going to come to the party ትኾን ኣላ። You see? ስለዚ ኣብዚኣ ን will ንቕድሚት ኣምጺና ናብ ሕቶ ቀይርናያ ማለት እዩ። ኣብዚኣ ኸኒ are ንቕድሚት ኣምጺናያ ናብ ሕቶ ቀይርናያ። Are you going to come to the party? ስለዚ ብኸምዚ መንገዲ ናብ ሕቶ ክንቅይር ንኽእል። ናብ ኔጌቲቭ ወይ ድማ ኣሉታዊ ሙሉእ ሓሳባት ንምቕያር ከ እንታይ ክንገብር ንኽእል ምስ ንብል፣ ቀዳመይቲ እስከ ንርኣያ። I will buy an umbrella። ምናልባት ማይ ሃርም ርእየ እሞ ሃንደበት ኣምብሬላ ወይ ድማ ጽላል ክገዝእ ኣለኒ ኢለ እንተሓሲበ will እየ ዝጥቀም፣ ምሽ ዶ? ስለዚ I will buy an umbrella ዝነበረት ናብ ኔጌቲቭ ክቕይራ እንድሕር ደኣ ደልየ እንታይ ይገብር? I will not ይውስኸላ ማለት እዩ። Not buy an umbrella። ጽላል ኣይገዝእን እየ። እቲ ማይ ክገድፍ ምስ ረኣክዎ ማለት እዩ። ስለዚ ናብ ኔጌቲቭ ንምቕያር not ንውስኸላ ኣብዛ ድሕሪ will ማለት እዩ። ኣብዚኣ እውን ተመሳሳሊት ማለት እዩ። ንኣብነት I am going to marry next week እንድሕር ደኣ ኢለ ዝቕጽል ሰሙን ክምርዖ እየ እንድሕር ደኣ ኢለ ኣይምርዖን እየ ክብል ከኣኒ not ይውስኸላ ማለት እዩ። ስለዚ I am not going to marry ኢለ next week ክሳብ መወዳእታ ይኸይድ ማለት እዩ። ስለዚ I am ምስ በልኩ not ወሲኸላ። ኣሉታ ሙሉእ ሓሳባት ንምምስራት ኣብዚ ድማ I will ምስ በልና not ወሲኽና ማለት እዩ። I am ምስ በልኩ ኸዓ not ወሲኻ። I'm not going to come። ቀጺልና ሕቶታት ክንሰርሕ ኢና ማለት እዩ። Will and going to ተጠቂምና። ቅድሚኡ ግን ንኣብነት መብዛሕትኡ ግዜ I will ናብ I'll የሕፅርዋ እዮም። ስለዚ I'll ኢሎም ይዛረቡ እዮም። I am going to ከዓ ናብ ምንታይ ትሓፅር? I'm gonna። ብከምዚ መንገዲ ከነሕፅሮ ንኽእል ኢና ማለት እዩ። ኦኬ፣ ሕጂ ድማ እንድሕር ዳ ተረዲእናዮ ኤክሰርሳይዝ ብሓንሳብ ኮይንና ክንሰርሕ ኢና። Will or going to ተጠቂምና ነዚኦም ሙሉእ ሓሳባት ክንምልሶም ክንፍትን ኢና። ኦኬ፣ ቀዳመይቲ I think it dash rain later። ከምዚ ትሪእዎ ዘለኹም ደሓር ማይ ዝሃርም ይመስለኒ። ስለዚ እንታይ ይጥቀም? እዚ ሕጂ ንዓይ ዝመስለኒ እየ ዝዛረብ ዘለኹ። ብዛዕባ will and going to ክንዛረብ ከለና ከዓኒ will ንዝመስለና ነገር ወይ ናትና ግምታት ክንህብ ከለና ንጥቀመሉ ኢልና ነርና። ስለዚ ኣብዚኣ will ንጥቀም ማለት እዩ። I will, I mean, I think it will rain later. I think it will rain later. ስለዚ ከም ዝመስለኒ ደሓር ማይ ዝሃርም ይመስለኒ፣ ዝዘንብ ይመስለኒ። ኦኬ፣ ካልኣይቲ she dash visit her grandmother tomorrow። ከምዚ ትሪእዎ ዘለኹም ንሳ ጽባሕ ናብ ዓባያ ክትከይድ እያ። ስለዚ ዝተወጠነ ነገር እዩ ዝመስል። ዝተወጠነ ነገር ንምግላጽ ከዓኒ እንታይ ንጥቀም? Going to። ቅድሚኡ ግን verb to be የድልየና ማለት እዩ። She እንተኢልና is ኢና ንብል። ስለዚ she is going to ክኸውን ማለት እዩ። Number 3, they dash buy a new car next month። ዝቕጽል ወርሒ ሓዳሽ መኪና ክገዝኡ እዮም። ስለዚ እዚ እውን ዝተወጠነ ነገር ስለ ዝኾነ they are going to buy a new car next month። Number 4, he dash call you as soon as he arrives። ስለዚ እዚ ሕጂ spontaneous decision ወይ ቀጥታ ዝኾነ ምላሽ ንበሉ ኣጋጣሚ ስለ ዝኾነ will ክንጥቀም ንኽእል ኢና ማለት እዩ። ስለዚ he will call you as soon as he arrives። Number 5, we dash have a barbecue this weekend BBQ። ስለዚ ባርቢኪው ዝበሃል እዚ ትሪእዎ ዘለኹም ዝብላዕ ማለት እዩ፣ ኣብ ደገ ብከምዚ መንገዲ ዝበስል። ስለዚ we dash have a barbecue this weekend። ስለዚ እዚ ዝተወጠነ እዩ እውን። ስለዚ እንታይ ንብል? We are going to have a barbecue this weekend። ስለዚ ባርቢኪው ወይ ድማ እዚ ትሪእዎ ዘለኹም መግቢ ዝቕጽል ሰሙን ክህልወና እዩ ንብል ኣለና። ስለዚ ኦልሬዲ ፕላን ዝተገብረ ወይ ዝተወጠነ ነገር ስለ ዝኾነ going to ተጠቂምና ማለት እዩ። ሳራ dash go to the gym after work። ሳራ ድሕሪ ስራሕ ናብ ጂም ትኸይድ። እዚ እውን ውጡን እዩ። ስለዚ ድሕሪ ስርሓ ናብ ጂም ከም ትኸይድ ተነጊሩና። ስለዚ she is፣ ምኽንያቱ ሳራ she ስለ ዝኾነት፣ she is going to go to the gym after work። And number 7, Tom dash help you with your homework tonight። ሎማዓንቲ ምሸት ቶም ዕዮ ገዛ ክሕግዘኪ እዩ እንድሕር ዳ ኢለያ ንዛ ቆልዓ ሕጂ። ኦኬ፣ this one ክልቲኡ ክንጥቀም ንኽእል ኢና። Going to ክንጥቀመላ ንኽእል ኢና፣ will ክንጥቀም ንኽእል ኢና። ምናልባት እቲ ውጥን ኣብቲ ሽዑ ግዜ ነውፅኦ እንድሕር ዳ ሃሊና will ንጥቀም፣ እንድሕር ዳ ቀዲምና ሓሲብናዮ ነርና ኮይንና ከዓ going to ንብል ማለት እዩ። ስለዚ እታ ዝበለፀት ከም ዝተወጠነት ንሕሰባ እሞ Tom is going to help you with your homework tonight። ሎማዓንቲ ምሸት ክሕግዘኪ እዩ። ስለዚ ኦልሬዲ ፕላን ጌርናዮ ነርና ማለት እዩ። ሃንደበት ግን ክትሽገር ምስ ረኣናያ እታ ቆልዓ ኦኬ ቶም ክሕግዘኪ፣ ናይ ምሸት ቶም ክሕግዘኪ ጸገም የብሉ እንድሕር ዳ ኢልናያ ሸዓ ስለ ንውስና ዘለና Tom will help you ንብል ማለት እዩ። Number 8, the company launch a new product next year። ስለዚ እቲ ትካል ዝቕጽል ዓመት ሓድሽ ፕሮዳክት ከላሊ እዩ ወይ ድማ ከበግስ እዩ እንድሕር ዳ ኢልና ፕላን ዝተገብረ ይመስል፣ ንዓመት ሙሉእ ወይ ድሕሪ ዓመት ዝኸውን ነገር። ስለዚ is going to ንብል ማለት እዩ። Will ንጥቀመሉ መኣስ እዩ እንድሕር ዳ ኢልና እቲ ካምፓኒ ማሲ ከም ዝፍጸም ወይ ፕሪዲክሽን ዝህብ እንድሕር ዳ ሃልዩ ወይ ግምት ዝህብ እንድሕር ዳ ሃልዩ will ክንጥቀም ንኽእል ኢና። ሕጂ ግን ኦልሬዲ ፕላን ዝተገብረ ነገር ከም ዝኾነ ተረዲእና is going to ንጥቀም ማለት እዩ። Number 9, I dash see the movie when it comes out። ከም ትሪኦ ዘለኹም እታ ፊልም ምስ ወፀት ክሪኣ እየ። ሕጂ እዚ እንታይ ንገልፅ ኣለና? ፕሮሚስ ወይ ድማ ዝኾነ ነገር ከም ንገብሮ እቲ ናትና መብፃዕ ዝዓይነት እዩ። ስለዚ እንታይ ክንጥቀም ንኽእል? I will see። I will see that movie። I will see Shrek 6። Is that 6? Oh, Shrek 5። Shrek 5 ትወፅእ ኣላ። ስለዚ I will see that movie when it comes out እንድሕር ዳ ኢለ ምስ መፀት ክሪኣ እየ ወይ ምስ ወፀት ክሪኣ እየ። ስለዚ እንታይ ንምግላፅ እዚ? ፕሮሚስ ወይ መብፅዓ ክሪኣ እየ ገለ ኢልና ንገልፅ ኣለና። ስለዚ ከም ፕሮሚስ እዩ፣ ፕላን ዘይኮነ ኖርማል ክሪኣ ኢና ንብል ዘለና። ስለዚ will ንጥቀም ማለት እዩ። Number 10, they dash travel to Europe next summer. This is already planned. ከም ትሪኦ ዘለኹም እዚ ዝቕፅል ሳመር ናብ ኣውሮፓ ክኸዱ እዮም እንድሕር ዳ ኢልና going to ኢና ንጥቀም። They are going to። ምኽንያቱ ውጥን እዩ እዚ ዝቕፅል እናበልና ሃንደበት ትሓስቦ ነገር እውን ኣይኮነን ማለት እዩ። It dash be a sunny day tomorrow. ፅባሕ ፀሓይ ዝኸውን ይመስለኒ። ስለዚ እዚ እውን ግምት ኢና ንህብ ዘለና እምበር ልክዕ ፈሊጥናዮ ኣይኮንናን። ስለዚ it will ንብል ማለት እዩ። ግምት ንምሃብ will ንጥቀም ማለት እዩ። She blank start her new job next Monday. ከም ትሪእዎ ዘለኹም ንሳ ዝቕፅል ሰሙን ሓድሽ ስራሓ ክትጅምር እያ። ስለዚ እዚ እውን ውጥን ስለ ዝኾነ እንታይ ንብል? She is going to። She is going to ማለት እዩ። ናይ መወዳእታ ድያ? ኣይኮነትን። Number 13, we dash have pizza for dinner tonight. ኦኬ፣ ስለዚ እዚ እውን ውጥን እዩ። ሎሚ ምሸት ፒዛ ክንበልዕ ኢና እንድሕር ዳ ኢልና we are going to eat ንብል ማለት እዩ። ሎማዓንቲ ምሸት ፒዛ ክንበልዕ ኢና። ስለዚ ውጥን ስለ ዝኾነ ንገልፆ ዘለና going to ንጥቀም ማለት እዩ። We will ክንጥቀም ንኽእል ኢና፣ ግን እቲ ሓሳብ ሕጂ ነምፅኦ እንድሕር ዳ ሃሊና ማለት እዩ። ኣብቲ ሽዑ እዋን ኮይና ንውስኖ እንድሕር ዳ ሃሊና ኢና will ንጥቀም ማለት እዩ። Going to ክንብል ከለና ግን ኦሬዲ ፕላን ጌርናዮ ወይ ድማ ቀዲምና ሓሲብናዮ ወጢንናዮ ዝፀናሕና ነገር ንገልፅ ኣለና ማለት እዩ። ናይ መወዳእታ I think so እዛ ትሪእዋ ዘለኹም ኮንዲሽናል ሰንተንስ ትበሃል ማለት እዩ። He dash study harder if he wants to pass the exam. እቲ ፈተና ክሓልፎ እንድሕር ደኣ ደልዩ ኣበርቲዑ ከጽንዕ እዩ ንብል ኣለና። ስለዚ እዚ ኮንዲሽናል ንምግላጽ ኩሉ ግዜ ነገራት ማለት እዩ፣ ናይ ነገራት ሲ ኣብ ነንሕድሕዶም ዝምርኮሱ ነገራት። ስለዚ will ኢና ንጥቀም ኮንዲሽናል ክንገልጽ ከለና ማለት እዩ። ስለዚ he will study harder if he wants to pass the exam. እቲ ፈተና ክሓልፎ እንድሕር ደኣ ደልዩ ኣበርቲዑ ከጽንዕ እዩ። ስለዚ ናይ ግድን ከጽንዕ እዩ ኣይንፈልጥን ኢና፣ ናትና ግምት ኢና ንህብ ዘለና። ስለዚ ክሓልፍ ተደልዩ ናይ ግድን ከጽንዕ እዩ ንብል ኣለና ማለት። ስለዚ will ኢና ንጥቀም። ነገራት ሲ ነንሕድሕዶም ኮንዲሽናል ወይ ኣብቲ ኩነታት ብኩነታት ዝውሰን እንድሕር ደኣ ኮይኑ ሓደ ነገር will ኢና ንጥቀም። ኦኬ፣ ስለዚ እዚኣ እውን will ተጠቂምና ንገልጻ። ናይ መወዳእታ፣ my parents dash come to visit us next week. Next week visit us። እዚ ሕጂ ፍሉጥ ውጥን እዩ፣ ሃንደበት ዝግበር ነገር ኣይኮን። ስለዚ going to ንጥቀም ማለት እዩ። My parents are going to come to visit us next week. ስድራይ ዝቕጽል ሰሙን ክበጽሑና ክመጹ እዮም። ስለዚ ውጥን ስለ ዝገልጽ ዘሎ going to ንጥቀም ማለት እዩ። ብሓጺሩ ጋይስ ብዙሕ ኣይትጨነቁሉ። Will and going to ብዙሕ ፍሉይነት የብሉን፣ ግን ምፍላጥ ኣገዳሲ እዩ። ንኣብነት ኣነ I will be a teacher እንድሕር ዳ ኢለ፣ መምህር ክኸውን እየ እንድሕር ዳ ኢለ፣ ከምኡውን I am going to be a teacher እንድሕር ዳ ኢለ፣ ብዙሕ ሰብ ከምዚ ከም ጌጋስ ኣይረኣይን እዩ፣ ግን ምፍላጥ ኣገዳሲ እዩ። ንዝበለጸ ሰብ ንክርድአና፣ ብፍላይ እቲ እንግሊሽ ዝፈልጥ ሰብ ክርድአና፣ will and going to እንድሕር ዳ ፈሊናዮ ብዝበለጸ ሰብ ክርድአና ክእል። ስለዚ ብከምዚ መንገድታት ክንጥቀመሉ ንኽእል። I hope you get something from this video. ካብዛ ቪድዮ ዝኾነ ነገር ተማሂርኩም ክትኮኑ ተስፋ ገብር። እንድሕር ዳ ኮይኑ ከዓኒ ከምዚ ዓይነት ቪድዮ ደጊሙ ንክበጽሓኩም ሰብስክራይብ ግበሩ። ኦኬ፣ ኣሚን፣ ሰብስክራይብ ግበሩ፣ ላይክ ግበሩ፣ and then ሼር ግበሩ። እዚ ኩሉ ግን ኣብዚሐልኩም። ዝመስለኩም ነገር ከዓኒ ኮመንት ምግባር ኣይትሕመቁ ማለት እዩ። Thank you so much. See you next time.